ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ከመይ ቀኒኹም? እግዚኣብሔር ይመስገን። ኣብ ዝሓለፈ ዝጀመርናዮ እግዚኣብሔር ነቲ ዘፍቅሮ ይቐጽዖ፣ ነቲ ዝቕበሎ ውሉድ ድማ ይገርፎ ብዝብል ቀዳማይ ክፋል ዘሕለፍናዮ፣ ሕጂ እቲ ካልኣይ ክፋል ኣስዒብና ክንሪኦ ኢና። እግዚኣብሔር ዝቐጽዕ ኣምላኽ እዩ እሞ፣ ዝገርፍ ኣምላኽ እዩ እሞ፣ ኣባታዊ ፍቕሩ ነዚ ክገብር ይገብሮ። እምበኣር ከም ውሉድ ብስጋ እንተኾነ ወይስ ብመንፈስ፣ ሰማያዊ ኣቦ ምድራዊ ኣቦ ይቐጽዕ እሞ፣ ናይ ቅጽዓት ዕላማ ንዓና ንሰናይና፣ ኣብ መወዳእትኡ ድማ ንጽቡቕና ከም ዝኾነ ፍሉጥ እዩ። ስለዚ እዚ ንመሃሮ ዘለና ንበረኸት ክኾነኩም እምነት ኣሎና። ስለዚ እግዚኣብሔር ክምህረና ንጸሊ። ቅዱስ ኣቦ፣ የመስግነካ ኣለኹ። ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። ሕጂ ድማ እግዚኣብሔር ኣቦ፣ ንቅዱስ ቃልካ ኣብቲ ዝለኣኽ ተላኢኹ፣ ኣብቲ ዘስልጥ ከስልጥ፣ ንበረኸት ድማ ክኸውን ይልምነካ። ኣነ ድማ ከም ዝግባእ ምትሕልላፍ ክኽእል ብደምካ ሕጸበንን ኣጽርየንን። ቅዱስ መንፈስካ ድማ ንቓልካ ብስዕብ ተኣምራት ከጽንዖ ይልምን። ካብ ዘለኣለም ንዘለኣለም ስምካ ይባረኽ። ኩሉ ክብሪ ድማ ንዓኻ ይኹን። ኣሜን። መበገሲ ንባብና ካብ ዕብራውያን ምዕራፍ 12 ከም ዝነበረ ትዝክሩ ኢኹም። ካብ ፍቕዲ 4 ክሳዕ 14 ዘሎ። ስለዚ ምስ ሓጢኣት ክንቃለስ ክሳዕ መወዳእታ፣ ናብ ደም ክሳዕ እንበጽሕ፣ ማለት ክሳዕ እነንበርክኾ እምበር፣ ተባኢስና ጥራይ ኢልና ወይ ድማ ተቓዊምና ጥራይ ሱቕ ክንብል ዘይኮነ፣ ካብኡ ዝተረፈ እቲ ዘይቀተልናዮ ተሲኡ ዝቐትለና ከም ዝኾነ፣ እንተ ደኣ ንሓጢኣት ክሳዕ ሞት ዘይተቓወምናዮ ድማ እግዚኣብሔር ናይ ግዲ ክቐጽዓና ከም ዝኾነ ኣብ ዝሓለፈ ርኢና ነርና። እምበኣር ዝቕጻዕ ውሉድ ከም ዝኾነ፣ መቕጻዕቲ ዝጸልእ ግና ዓሻ ከም ዝኾነ፣ ስለምንታይ ውሉድ ይግናሕ ወይ ይቕጻዕ ፍርዲ ከም ዘሎ ምእንቲ ክፈልጥ፣ ካብ መንገዲ ስለ ዝዘብል እሞ ናብታ ቅንዕቲ መንገዲ፣ ናይ ጽድቂ መንገዲ ምእንቲ ክምለስ፣ ካልእ ካልእ እውን ርኢና ነርና። እግዚኣብሔር ይመስገን። ስለዚ ሎሚ ድማ እግዚኣብሔር ኣቦ ከም ዝቐጽዕ፣ እቲ ዝቐጽዖ ድማ ኣበየናይ ኣበየናይ ነጥብታት ከም ዝኾነ ክንርኢ ኢና። ብመንፈሳዊ ይኹን ብስጋዊ ቆልዓ ኮይንካ ኢኻ ትዓቢ እሞ፣ ስለዚ ቆልዓ ድማ ዕሽነት ተቖራኒዎ ስለ ዘሎ፣ ገና ዘይተማህሮ ነገር ስለ ዘሎ፣ ሸቦጥ፣ መግረፍቲ፣ መቕጻዕቲ፣ መግናሕቲ ካብ ዕሽነት የናግፎ። ስለዚ ንነፍሱ ካብ ሲኦል ምእንቲ ከተድሕና ኢኻ ብሸቦጥ ትገርፎ። እግዚኣብሔር ከዓ ብሸቦጥ ይገርፍ። ደቂ እስራኤል ስለ ዘኾረይዎ፣ እቲ ዝግባእ ከም ቃል ኣምላኽ ምንባር ስለ ዘይከኣሉ፣ ኣሶር ዝበሃል ሸቦጠይ ኢልዎ ኣሎ። ብሸቦጥ ናይ ኣሶር ገይሩ ከም ዝገረፎምን ከም ዝቐጽዖምን ኣብ ትንቢት ኢሳይያስ ምዕራፍ 10 ተጻሒፉ ኣሎ። ስለዚ እግዚኣብሔር ይቐጽዕ፣ እግዚኣብሔር ይምዕድ። እምበኣር ኣብዚ ናይ ካልኣይ ክፋል ትምህርትና፣ ብኣምላኽ ዘቕጽዕ ሓጢኣታት ካብቲ ብዙሕ ገለ ሒደት ክንጠቅስ፣ ብኣምሆይ እውን ኣብቲ መወዳእታ ተንኪፈዮም ነይረ። ቀዳማይ፣ ሓሶት ዝዛረብ፣ ሓሶት ዘዘውትር ሰብ፣ ብሓሶት ዝምስክር ሰብ እግዚኣብሔር ይቐጽዖ። ካልእ፣ ጠዋይ ዝልቡ፣ ብጉርሒ፣ ብሕሱም ልቢ፣ ብሕሱም ኣካይዳ ዝጠዋወ ሰብ። ካልእ፣ ህሩፍ፣ ስሱዕ። እዚ እውን ኣብ ብልዒ ይኹን ኣብ መስተ፣ ብህርፋን ገንዘብ፣ ብህርፋን መግቢ፣ ብህርፋን መስተ ዝመላለስ ሰብ ይቕጻዕ። ክህብትም ዝህወኽ ሰብ ይቕጻዕ። ዝምንዝር ሰብ፣ ኣብ ሰበይቲ ብጻዩ ዝዝሙ ከይተቐጽዐ ኣይተርፍን እዩ። ትዕቢተኛ፣ ይቕጻዕ። ንድኻ ዘባጩ፣ ንድኻ ዝጭቁን፣ ብጉድኣቱ ዝሕጎስ ይቕጻዕ። ምስ ዓለም ምስ ዘይኣምኑ ዝቋራነ፣ ምስ ዓለም ሕብረት ዝገብር ናይ እግዚኣብሔር ኮይኑ ኣማኒ ተባሂሉ ይቕጻዕ። ኣይሞቕ ኣይዝሕል እንድሕር ኮይንካ ኣብቲ መንፈሳዊ ህይወት ትቕጻዕ። እዚ ኩሉ ዘቕጽዕ ሓጢኣታት እዩ። እስከ ንረኣዮ። ኣብ መጽሓፍ ምሳሌ ምዕራፍ 19 ካብ 5 እንደገና ቁጽሪ 9 እንድሕር ርኢና፣ ሓሶት ዝዛረብ ብሓሶት ዝምስክር ሰብ ይቕጻዕ። ሓሳዊ ምስክር ከይተቐጽዐ ኣይተርፍን፣ ሓሶት ዘውስእ ከዓ ይጠፍእ ኢሉ። ኣብ ፍቕዲ 9 ስግር ኢልና፣ ሓሳዊ ምስክር ከይተቐጽዐ ኣይተርፍን፣ እቲ ሓሶት ዘውስእ ከዓ ኣየምልጥን ኢሉ ደጊምዎ ኣብታ ምዕራፍ። ካልእ ጠዋይ ዝልቡ ሕሱም ሰብ፣ እቶም ጠዋይ ዝልቦም ኣብ እግዚኣብሔር ፍንፉናት እዮም። ብመጀመርያ እቶም ብመንገዶም ፍጹማት ግና ይሕግስዎ። በይነይቲ መንገዲ ክትከይድ ትደሊ። ኢድ ብኢድ እቲ ሕሱም ከይተቐጽዐ ኣይተርፍን፣ ዘርኢ ጻድቃን ግና ከምልጡ እዮም ይብል። ምሳሌ 11 ፍቕዲ 20፣ 21። እምበኣር ጠዋይ ዝልቡ ሕሱም፣ ሃቐና ዝህቅን እኩይ ሰብ ይቕጻዕ፣ ክቕጻዕ እዩ። ውዒሉ ሓዲሩ ከይተቐጽዐ ኣይተርፍን። ክህብትም ዝህወኽ ሰብ፣ እሙን ሰብ ኣዝዩ ይጸግብ ኢልዎ ወይ ይባረኽ ኢልዎ። እቲ ክህብትም ኢሉ ዝህወኽ ግና ከይተቐጽዐ ኣይተርፍን ኢሉ። እዚ እውን ኣብ ምሳሌ 28 ፍቕዲ 20 ኣሎ። ክትህብትሙ ብብዙሕ መንገዲ ሚዛን እናዳላሓቅኩም፣ ሓሶት እናተዛረብኩም፣ ዘይኮነ እናወሰኽኩም እትገብርዎ ዘበለ ኣብ መወዳእታ ከይተቐጻዕኩም ኢሉ ትተርፉን ኢኹም። ንግዚኡ ዝሰልጠኩም ዘሎ ክመስለኩም ይኽእል እዩ። ኣብ መንፈሳዊ ኸ ነቲ ናይ እግዚኣብሔር ናይ ጸጋ ኣገልግሎት ንረብሓ ጥቕሞም ንረብሐኦም ዘውዕልዎ ሰባት ከይቀጽዐ እግዚኣብሔር ስቕ ኣይብሎምን እዩ። ኣምልኾ ምስ ይኣኽለኒ ምባል ግና ዓብዪ ረብሓ ኣለዎ። ማለት ናብ ዓለም ሓንቲ እኳ የምጻናን ሓንቲ እኳ ኸዓ ክንወስድ ኣይከኣለናን እዩ። ቀለብናን ክዳናን እንተለና ምስ ይኣኽለና ምስ በለ፣ እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ኣብ ብዙሕ ንሰብ ናብ ምብራስን ጥፍኣትን ዘስጥሞ ናይ ዕሽነት ጉድኣትን ትምኒትን እዮም ዝወድቁ። ናብ ዘይኮነ ትምኒትን ዘይኮነ ምድልሓቕን ጠዋይ ዝኾነ መንገድን ይመርጹ እሞ ይጠፍኡ። እታ ቅንዕቲ ንኣምላኽ ዝኾነት ዝነበረት ልቦም ትባላሾ። ዋላ ኣማን ኹን ኣታ ናይ ኣምላኽ ሰብ ኢልዎ ግና፣ ንስኻ ግና ካብዚ ህደም ኢልዎ ንጢሞቴዎስ። እቲ ፍቕሪ ገንዘብ ሲ ኢሉ ሱር ኩሉ ክፍኣት እሞ ገሊኦም ንዕኡ እናተማጣጠሩ ትምኒቶም ኣብኡ እናውደቑ ካብ እምነት ዘንበሉ ኣብ ርእሶም እውን ብዙሕ ስቓይ ኣምጽኡ። ስለዚ ክቕጽዑ እዮም። ዝምንዝር ጓል ይኹን ትኹን ወዲ ኣብ ሰበይቲ ብጻዩ ኸዓ ዝዝሙ ሰብ ይቕጻዕ። ንግዚኡ ክሰልጠካ ደስ እናበለካ እትገብሮ ዘበለ ዳሕራይ መዓልቲ ግን ክትቅጽዓሉ ኢኻ። ብሰሪ ኣመንዝራ ሰበይቲ ሓንቲ እንጌራ ክሳዕ ትተርፎ ይኸውን ኢሉ። ዘማዊት ከዓ ክብርቲ ነፍሲ እያ ትሃድን እሞ ንጽባቐኣ ብልብኻ ኣይትመነዮ ኢሉ። ብቆላሕታኣ እውን ኣይትዘርፍካ ኢሉ። ሰብ ዶ ሓዊ ሓቒፉስ ኣይሓርርን እዩ? ክዳኑ ኣይነድድን እዩ? ኣብ ልዕሊ ጓህሪ ከይዱ ኸዓ ኣእጋሩ ዶ ኣይሓርርን እዩ? ናብ ሰበይቲ ብጻዩ ዝኣቱ ኸዓ ከምኡ እዩ። ዝትንክያ ከይተቐጽዐ ከቶ ኣይተርፍን እዩ። ክቐጽዓካ እግዚኣብሔር፣ ክቐጽዓኪ እግዚኣብሔር። ተመለስ ብንስሓ። ኢዮብ እንታይ ኢሉ? 31 ስጉምተይ ካብ መንገዲ እንተዘንቢለን ልበይ ደድሕሪ ዒንተይ ስዒቡ እንተኾይኑ ኢሉ። ምስ ዒንቱ ኪዳን ዝተኣታተወ ናብ ቆንጆ ግልጽ ከይብል ዝወሰነ ንእግዚኣብሔር ዝፈርህ እዩ ኢዮብ። ኣእዳወይ ገለ ርስሓት ተጸይቐን እንተኾይነንሲ ነቲ ዝዘራእኮ ካልእ ይብልዓዮ። ፈልሰይ እውን ካብ ሱሩ ይበንቆስ ኢሉ። ልበይ ብገለ ሰበይቲ ተሃንዚሉሲ ኣብ ደገ ቤት ብጻየይ ተጻናትየ እንተኾይነ፣ እረ እዚ ነውሪ ፈራዲ ዝቐጽዖ ሓጢኣት እዩ። ክብል ከሎ ንርኢ። ክሳዕ ሲኦል ዝበልዕ ሓዊ እዩ፣ ንጥሪተይ ክሳዕ ስሩ ዘጥፍእ እሞ ሰበይተይ ንኻልእ ክሳዕ እትኸውን ዝገብር ኣበሳ ኢሉ። ኢዮብ 31 ካብ 7 ክሳዕ 12። ስለዚ ኣብ ቀዳማይ ቆሮንጦስ 5ይ ምዕራፍ ዘሎ ኣብ ሰይትብኡ ዝመንዘረ ሰብኣይ ንሰይጣን ኣሕሊፉ ክህቦ ከሎ ጳውሎስ ኣብ ዝሓለፈ ኣንቢብና ነርና ኢና። ምንዝርና ብስሩ ከምኡ ዝመሰለ ምንዝርናስ ኣብቶም ኣህዛብ እኳ ዘየልቦ፣ ማለት ሓደ ካባኻትኩም ነታ ሰይትብኡ ከም ዘእተወ ይውረየኩም ኣሎ። ምስናይ እዚ ከዓ ተነፊሕኩም ኣለኹም ክንዲ ትንስሑ። እዚ ዝገበረ ግና ኣብ ማእከልኩም ምእንቲ ክርሕቕ ኢልኩም ከቶ ይገሆኹምን። ኣነ ግና ብስጋይ ርሑቕ ክነሰይ ብመንፈሰይ ምስኻትኩም እየ እሞ ነዚ ከምዚ ዝገበረ ብስም ጎይታና የሱስ ክርስቶስ፣ ብሓይሊ ጎይታና የሱስ ክርስቶስ መንፈሱ በታ መዓልቲ ጎይታ ምእንቲ ክድሕን ንጥፍኣት ስግኡ ንሰይጣን ክወሃብ ከም ምሳኻትኩም ኮይነ ድሮ ፈሪደ ኣለኹ ክቕጻዕ። ቀዳማይ ቆሮንጦስ 5ይ ምዕራፍ ካብ 1 እስካብ 5። እምበኣር ፍቓድ ኣምላኽ እንታይ እዩ? ብቅድስና ክንመላለስ፣ ካብ ምንዝርና ክንርሕቕ፣ ነፍሲ ወከፍ ሰብኣይ ኪዳን ክህልዋ፣ ነፍሲ ወከፍ ሰብኣይ ድማ ሰበይቲ ኪዳኑ ክትህልዎ እዩ ፍቓድ ኣምላኽ። ከምቶም ንኣምላኽ ዘይፈልጡ ኣህዛብ ብፍትወት ትምኒት ዘይኮነ ነፍሲ ወከፍ ንሰበይቲ ኪዳኑ ብቅድስናን ክብርን ምሕላይ ክፈልጥ። እዚ ፍቓድ ኣምላኽ እዩ። ኣምላኽ ንቅድስና እምበር ንርኽሰት ኣይፀዋዓናን። እግዚኣብሔር ብኩሉ እዚ ነገር እዚ ሕነ ዝፈዲ ስለ ዝኾነ ንሕና እውን ቀደም ከምቲ ዝበልናኩም ሕጂ እውን ሓደ እኳ ንሓዊ በዚ ነገር እዚ ኣይበለፀሉን ኣየናሽዎን ኢሉ። ስለዚ በዚ ነገር እዚ ንጠንቀቕ። ኣምላኽ ነመንዝራታትን ንዘመውትን ክፈርዶም እዩ። እምበኣር መውስቦ ኣብ ኩሉ ክቡር፣ እቲ እትድቅሰሉ ዓራት ድማ ብእምነት ጥርጥር ዘይብሉ ተኣማሚንካ እትድቅሶ ክኸውን ኣለዎ ይብል ዕብራውያን 13:4። እግዚኣብሔር ይመስገን። እምበኣር እዚ ካብ ፈለጥና፣ ምንዝርናን ዝሙትን የቕፅዕ እሞ ንግዚኡ ኣምሊጥካ እንተኾንካ፣ ኣምሊጥቂ እንተኾንኪ፣ ኣብ ቅድሜኻ ግን ቅፅዓት ከም ዘሎ ፈሊጥካ ተነሳሕ፣ ካብቲ ጌጋ ግብርኻ ድማ ተመለስ። ካልእ ትዕቢተኛ ሰብ ይቕፃዕ። ዝዕበ ሰብ ዝኾነ ቆልዓ ድዩ ዓቢ፣ በዓል ስልጣን ድዩ ተራ ሰብ፣ ሰብኣይ ድዩ ሰበይቲ፣ ትዕቢት የቕፅዕ እዩ። ታሪኽ መርምሩ፣ ረኣዩ። ዝተዓበዩ ኩሎም ክቕፅዑ ተረኺቦም እዮም፣ ክወድቁ ተረኺቦም እዮም። ብልቡ ዝዕበ ዘበለ ኩሉ ኣብ እግዚኣብሔር ፍንፉን እዩ። ብመጀመርያ ፍንፉን እዩ። እግዚኣብሔር ትዕቢት ይፍንፍን። እግዚኣብሔር ትሑታት እዮም ብጸጋ ዝመልኦም። ኢድ ብኢድ ከይተቐጽዐ ይተርፍን እዩ እሞ ኢሉ። ንውርደት ከዓ ትዕቢት ትቕድማ፣ ንውድቀት ከዓ ኩርዓት ኢሉ። ምሳሌ 16 ፍቕዲ 5 እንደገና ፍቕዲ 18። እዚ ንጉስ ዖዝያ ዝበሃል ምስ ሰለጠሉ ብኩሉ ወገን ልቡ ንጥፍኣቱ ተዓበየሉ ይብል። ናብቲ መቕደስ እግዚኣብሔር ኣትዩ ድማ ካህናት ጥራይ ዝገብርዎ ንሳ እያ ተሪፋትኒ ኢሉ ብድፍረት ናብ መቕደስ ኣትዩ ዕጣን ክዓጥን ከሎ እግዚኣብሔር ኮሪሉ። ካህን ኣዛርያ ምስቶም 80 ተባዓት ካህናት መጺኡ ደድሕሪኡ ኣትዩ ንጉስ እዚ ክትገብር ኣይተገባኣካን፣ እዚ ኣገልግሎት እዚ ናይቶም ካህናት እዩ ኢሉ ደፊሩ ተዛሪቡ። በዲልካ ኢኻ ኢሉ። ንሱ ግን ንጉስ ስለ ዝኾነ በዓል ስልጣን ስለ ዝኾነ ቀጺሉ። እግዚኣብሔር ከ ብለምጽ ወቂዕዎ። እዚ ኣብ ካልኣይ ዜና መዋዕል 26 ትረኽቦ። እምበኣር ትዕቢት ይቕጽዕ እዩ። እምበኣር ጥበብ ኣምላኽ ዘለዎ ሰብ ሰማያዊ ጥበብ ትሕት እያ፣ ልእምቲ እያ። ናይ ዓለም መንፈስ እንተ ደኣ ኣልዩካ፣ እንተ ደኣ ኣልዩክ ጥራይ ኢኻ ዕቡይ እዩ እትኸውን። ስለዚ እግዚኣብሔር ኣምላኽና ትሑት እዩ። ጥበቡ ኸ ትሕትና ዝመልአ እዩ። ጥበብ ኣምላኽ ኣላትኩም ዶ? ኣነ ጥበብ ኣብ ልቦና ነብር፣ ሓሳብ ፍልጠት ድማ ረክብ ኢላ። ንእግዚኣብሔር ምፍራህ ንኽፍኣት ምጽላእ እዩ። ኣነ እውን ትዕቢትን ትምክሕትን ክፉእ ኣካይዳን ቄናን ኣፍን እጸልእ እየ ኢላ ጥበብ ኣብ ምሳሌ 8:13። እምበኣር ንጌጋታቱ ዝፈልጥ መን ኣሎ? ካብ ተሰወረ ንንጽሃኒ፣ ንባርያኻ ካብ ትዕቢት ሓልዎ፣ ኣብ ልዕለይ ከይስልጥን ድማ ዕገቶ። ሽዑ ምሉእ ክኸውን፣ ካብ ዓብዪ ኣበሳ ድማ ክነጽህ እየ። ወእግዚኣብሔር ከውሐይን መድሓንየን፣ ቃላት ኣፈይን ሓሳባት ልበይን ኣብ ቅድሜኻ ብህጉ ይኹን፣ ካብ ትዕቢት ሓልወኒ ክብል ከሎ መዝሙር ዳዊት 19 ንርኢ። እምበኣር እዚ ኸዓ የቕጽዕ እሞ ካብ ትዕቢት ርእስኻ ፈትሽ፣ ልብኻ ከይሓብጥ ረኣዮ። ብትሕትና ኣብ ቅድሚ ኣምላኽ ተመላለስ። ካልእ ዘቕጽዕ እንታይ እዩ? ንድኻ ዝጭቁን ብጉድኣቱ ዝሕጐስ ከይተቐጽዐ ኣይተርፍን። ድኻ ዘራ የብሉን ዓቕሚ የብሉን ኢልካ ትብድል እንተኾንካ ንግዚኡ ሰለጠካ ክመስለካ ክእል እዩ። ኣይከተምልጥን ኢኻ ግን፣ ኣይከነምልጥን ኢና ግን። ንድኻ ዝጭቁን ብጉድኣቱ ዝሕጐስ ንፈጣሪኡ ይጸርፍ። ብጉድኣቱ ዝሕጐስ ከይተቐጽዐ ኣይተርፍን። ምሳሌ 17:5። ሎሚ መታን ክትህብትሙ፣ መታን ክትብዝብዙ ብዝተፈላለየ መንገዲ ነቲ ድኻ፣ ነቲ ርሂፀ ሓደር እትብዝብዙ ሰበ ስልጣናት፣ ሃብታማት፣ ዝተፈላለየ ነገራት እትገብሩ በቲ ዝገበርኩምዎ ከይትቕጽዑ ንድኻ ኣይትጨቁንዎ። ከመይ ጌርኩም ከም ትብዝብዝዎ ኣይትሕሰቡ። ድኽነቱ እናረኣኹምሲ ከመይ ጌርኩም ብሕሱር እናወሰድኩም ነቲ ድኻ ኣይትዓምፁ። የቕጽዕ እዩ። ኣሞጽ 8ይ ምዕራፍ፣ ኢሳያስ 10ይ ምዕራፍ ተዛሪቡ ኣሎ። እምበኣር እቲ ንድኻ ዝጭቁን ኢሉ መጽሓፍ ምሳሌ 14 ንፈጣሪኡ ይጸርፍ፣ ንስኡን ዝርሕርሓሉ ግና የኽብሮ። ስለዚ ንድኻስ ራሕርሓሉ እምበር ንኣምላኽ ከም ተኽብሮ ፈሊጥካስ ንድኻ እንተጨቆንካ ግን ንዕኡ ነቲ ብድኽነት ኣብ ቅድሜኻ ንስኻ ክትሕግዞን ክትርሕርሓሉን ዝገደፎ እግዚኣብሔር ንዑ ኢኻ ትጸርፍ ዘለኻ። ንዑ እየ ትጸርፍ ዘለኹ። ንድኻ ኣይትንዓቕ። ኣብ ምሳሌ 19 ኸ እንታይ ኢሉ? ቁፅሪ 17፣ ንድኻ ዝርሕርሓሉ ንእግዚኣብሔር የለቅሖ፣ ንሱ እውን ንሰናይ ግብሩ መዓልቲ ሓልዩ ክፈድዮ እዩ። ንድኻ ዝሓልየሉ ሰብ ብፁዕ እዩ፣ እግዚኣብሔር ድማ ብመዓልቲ መከራ የናግፎ ኢሉ መዝሙር ዳዊት 41። ኣይምውቕ ኣይዝሑል ላንጋ ላንጋ ህይወት ትነብር ትኾንካ ክቐጽዓካ እዩ እግዚኣብሔር፣ ክቐጽዓኪ። ብዙሓት ኣመንቲ ኣለዉ። ኣይውዑይ ኣይዝሑል ሕውስዋስ ክቐጽዓካ እዩ። ብሓዊ ክሓልፈካ እዩ እግዚኣብሔር። ዝሑል ወይስ ምዉቕ ዘይምዃንካ ግብርኻ ፈልጥ ኣለኹ ኢሉ ኣብ ራእይ ዮሃንስ ምዕራፍ 3 ካብ 15 ጀሚርና። ግብርኻ ፈልጥ ኣለኹ ብኻ ዝሑል ወይስ ምዉቕ ምዃንካ፣ ከምዚ ልብጥ ዝበልካ ብምዃንካ ኣይምዉቕ ኣይዝሑል ኢኻ እሞ ካብ ኣፈይ ጡፍ ክብለካ እየ። ሃብታምን ፈሳስን እየ፣ ሓንቲ እኳ ዝደልያ የብለይን ብምባልካ ሕሱር፣ ዘደንግጽ፣ ነዳይ፣ ዕዉር ምዃንካ ኣይትፈልጥን ኢኻ ዘለኻ። ምእንቲ ክትህብትም ብሓዊ ጸረየ ወርቂ ድማ ካባይ ክትዕድግሲ፣ ሕፍረት ዕርቃንካ ድማ ክትክደንሲ፣ ጻዕዳ ክዳውንቲ ክትገብርሲ፣ ምእንቲ ክትርኢ ንዓይንትኻ ኩሕሊ ክትገብርሲ፣ ካባይ ክትዕድግ መኽረካ ኣለኹ ምስ በለ፣ ኣነ ነቶም ዘፍቅሮም ዘበሉ እገንሖም ክቐጽዖም እውን እየ። ደጊም ቅናእ እሞ ተነሳሕ። ሎሚ መንፈሳዊ ቅንኣት የቕንእካ። ተመለስ ካብቲ ዘለኻዮ። ካብኡ ተረፈ እግዚኣብሔር ቀጺዑ ናብታ ሰፈርካ ክሳዕ ትምለስ ብሓዊ ክሓልፈካ እዩ። ራእይ ዮሃንስ 3ይ ምዕራፍ ካብ 15 ክሳዕ 19። ከይትቕጻዕሲ ምስ ሓጢኣት ከለኻ፣ ምስ ሓጢኣት ክትቃለስ ከለኻ ወይ ክትቃለስ ከለኺ ክሳዕ ኣብ ደም እትበጽሕ ደኣ ተቓወሞ እምበር ምማቱ ከየረጋገጽካ ኣይትሕደጎ። ተመን ንኣብነት መርዛም ተመን እንተ ደኣ ቀቲልካዮ ፈጺሙ ምማቱ ከየረጋገጽካ እንድሕር ኸይድካ ምናልባት ህይወት ዘሪኡ ተመሊሱ ንሱ ዝቐትለካ ክኸውን ይኽእል እዩ። ሓጢኣት ድማ ከም ተመን ተመሲሉ ኣሎ። ከም ተመን ተመሲሉ ኣሎ። ኣብ ዘኍልቍ ምዕራፍ 21 ዝነዱ ትማን ምስ ኣጉረምረሙ ነኺስዎም ናብቲ ተመን ኣስራዚ ገይሩ ዝሰርሖ እንተጠሚቶም ከም ዝሓውዩ ነጊርዎም። ስለምንታይ? ሓጢኣት፣ ምጉርምራም፣ ካልእ ኩሉ ብተመን ተመሲሉ ኣሎ። ስለዚ ተመን ምስ ቀተሎ ሰብ ይመውት፣ ሓጢኣት ከ ይቐትል። እምበር እቲ ክመውት ዝወቃዕካዮ እሞ ምማቱ ከየረጋገጽካ ብሸለልትነት ገዲፍካዮ ዝኸድካ መርዛም ተመን ነፍሲ ዘሪኡ ቁስሉ ምስ ሓወ ተመሊሱ መጺኡ ኣዘንጊዑ ነኺሱ ክቐትለካ ምዃኑ ዶ ትፈልጥ ኢኻ? እቲ ብሰንኪ እተደጋገመ ምጉርምራም ናይ ደቂ እስራኤል ዝነዱ ኣትማን ካብቲ ምድረ በዳ ነኺሶምዎም እዮም እሞ ነቲ ዝቐትል መርዛም ተመን ዝመስል ካብ ኣስራዚ ሰሪሑ ነቲ ምስሊ ከም ምዉት ኣብ ባላ ምስ ሰቐሎ ዶ ኣይኮነን? ናብቲ ኣብ ባላ ዝጥምት ዝነበረ፣ ዝሓዊ ዝነበረ፣ ሎሚ ድማ ናብቲ ጀማር እምነትናን ደምዳሚኡን ዝኾነ የሱስ ሓጢኣትና ተሰከመ። ከምቲ ሙሴ ኣብ በረኻ ተመን ሰቐለ፣ ወዲ ሰብ ድማ ተሰቒሉ ዘድሓነና ናብኡ ንጠምት። ፈውሲ ናብኡ እዩ ዘሎ። እግዚኣብሔር ተመስገነ ይኹን። እዚ ኣብ ዮሃንስ ሳልሳይ ምዕራፍ ካብ 14 ክሳብ 15 ተጻሒፉ ኣሎ። ምስ ዘጸኣት 21 ቁጽሪ 8ን 9ን። ስለዚ ንስኻ እውን ብእምነት ቅተሎ ነቲ መርዛም። እሺ፣ ጸላኢኻ ከይቀትለካ ቅተሎ። ብእዋኑ እንተዘይቀቲልካዮ ሓደ መዓልቲ ምቹእ ኩነታት ተጸቢዩ ከይቀተለካ ኣይተርፍን። ትፈልጡ ዲኹም? እግዚኣብሔር ንሳኦል ኣብ ቀዳማይ ሳሙኤል 15 ንኹሎም ኣማሌቃውያን ኩሎም ኣጥፍኣዮም። ምኽንያቱ ካብ ግብፂ ክወፅእ ከሎ እስራኤል እንታይ ከም ዝገበሮ ነቶም ድኹማት እናርከበ ድማ ዝዓመፆ ዓመፅ ርእየ ኣለኹ እሞ ኪድ ኣጥፍኣዮም ኢሉ ኣዚዝዎ። ንሱ ግን ሸለል ኢሉ። ትፈልጡ ዲኹም ዳሕራይ መዓልቲ ብምንታይ ከም ዝሞተ? በቲ ሸለል ኢሉ ዝሓደጎም ንትእዛዝ እግዚኣብሔር ቅተሎ እናበለ ዘይምቕታሉ ኣማሌቃዊ ቀቲልዎ ንሳኦል። ተዘይቀቲልካዮ ሓደ መዓልቲ ክቀትለካ እዩ። እዚ ኣብ ቀዳማይ ሳሙኤል ምዕራፍ 15 ንረኽቦ። ዳዊት ይብል ነቲ ዝነገሮ መንእሰይ ሳኦልን ዮናታን ወዱን ከም ዝሞቱ ኸዓ ከመይ ጌርካ ፈሊጥካ ኢልዎ። ከመይ ጌርካ ፈሊጥካ ኢልዎ። እቲ ዝነገሮ መንእሰይ ከዓ በለ፣ ብገርሀይ ናብ ከረን ጊልቦዓ መጻእኩ። ኖ ኸዓ ሰረገላታትን ፈረሰኛታትን ኣርከብዎ ንሳኦል። ድሕሪኡ ግልጽ ኢሉ ርእዩኒ ኸዓ ጸውዓኒ። ኣነ ድማ እኒኹ በልኩ። ንሱ ኸዓ መን ኢኻ በለኒ። ኣነ ድማ ኣማሌቃዊ እየ በልክዎ። ንሱ ኸዓ ገና ህያው ከለኹ ጨኒቑኒ ኣሎ እሞ በጃኻ ናባይ ቀሪብካ ቅተለኒ በለኒ። ኣነ ኸዓ ምስ ወደቐ ከም ዘይድሕን ፈሊጠ ኣብ ልዕሊኡ ደው ኢለ ቀተልክዎ ኢሉ። ዘገርም እዩ። ኣብ ካልኣይ ሳሙኤል ምዕራፍ 1 ካብ 5 ስጋዕ 10። ኣየሕዝንን ዶ? ትእዛዝ ኣኽቢሩ እንተዝኸውን እዚ ኩሉ ምገጠሞ ዶ? ተዘይቀቲልካዮ ሓደ መዓልቲ ክቐትለካ እዩ። ሓጢኣት ሸለል ኣይትበል። ሸለል ዝበልካዮ ሓደ መዓልቲ ቀታሊኻ ኮይኑ ክጸንሐካ እዩ። ዳዊት ከ? ንጉስ ዳዊት ትምኒት ናይ ምንዝርና እና ኣሸገሮ ክቐትሎ እናተገብኦ ሓደ መዓልቲ ኩሉ ሰብ ናብ ውግእ ከይዱ፣ ንሱ ግና ኣብቲ ገዝኡ ውግእ እናወፁ ከለዉ ኩሎም ውግእ በዓል ዮኣብ፣ ንሱ ግን ኣብ ኣጋምሸት ዳዊት ካብ ምድቃሱ ተንሲኡ ኣብ ናሕሲ ቤት ንጉስ ክመላለስ ከሎ ሓንቲ ሰበይቲ ማይ ክትሕፀብ ከላ ኣብቲ ናሕሲ ኮይኑ ምስ ረኣያ ነታ ሰበይቲ ወሲዱ ምስኣ መንዚሩ። ኣብ ቤቱ ኸ ሰይፊ ካብ ቤትካ ኣይርሕቕን እዩ ክሳዕ ዝበሃል ብዙሕ መከራ ኣምፂኡ። ተዘይቀቲልካዮ ክቐትለካ እዩ። ይሁዳ ኣስቆሮታዊ ኸ ናይ ገንዘብ ትምኒት ነይርዎ። ብእዋኑ ክንዲ ዝቐትሎ ካብቲ ማሕፉዳ እናወሰደ ዒራ ኣይፍለጥን እየ እናበለ ኣብ መጨረሻ ኸ ብኣ ጠፊኡ። ገንዘብ ወሲዱ ንየሱስ ኣሕሊፉ ሂቡ ኣብ መጨረሻ ኸ ንርእሱ ተሓኒቑ ሞይቱ። እታ ትምኒት ሓጢኣት ተዘይቀቲልካያ፣ ሸለል እናበልካያ፣ ድሓን እናበልካያ እንተኸይድካ እናረጎደት፣ እናገበለት፣ እናዓበየት ከይዳ ትቀትለካ። ሓደ መዓልቲ ኣብ ሓደ በረኻ ኣብ ምድሪ ኤርትራ ሓደ ጓሳ ንእሽተይ ተመን ረኺቡ የዕብዮ ነይሩ። ካናኸኖ ጥንቀቐሉ፣ ድሓር ግን እናዓበየ እናዓበየ ከይዱ። ሓደ መዓልቲ ደቂሱ ከሎ ቀጭ እቲ ንእሽቶ ዝበልካዮ ሓደ መዓልቲ ጎቢዙሲ ክነኽሰካ እዩ፣ ክነኽሰኪ እዩ። ብሓጢኣት ኣይትዋዘ፣ ኣይትዋዘ። እምበኣር ብቓል ኣምላኽን ብመንፈስ ኣምላኽን ምስ ክርስቶስ ካብ ሞትና እቲ ቃል ዝብለና ሒዝና ኣብ ልብና ዓቑርና መንፈስ ቅዱስ ክድግፈና ድማ ናብ እግዚኣብሔር እናተማሕፀና ነቲ ዝበኣሰና ሓይሊ ሓጢኣት ብስም የሱስ ብደም የሱስ ብውሳኔ ከነርሕቆ ኣምላኽ ይደግፈና። እግዚኣብሔር ተመስገን ይኹን። ኢድካ እንተሰሓተትካ ኢሉ ጸሊ በለን፣ ተማህለል ኣይበለን፣ ቁረጻ ኢሉ። ክልተ ኢድ ኣልዩካ ናብቲ ዘይጠፍእ ሓዊ ሓሰኹ ድማ ዘይመውት ብኹልንትናኻ ካብቲ ድርበ ቆራጽ ኢድ ኮንካ መንግስቲ ኣምላኽ ምእታው ይሕሸካ፣ ናብ ህይወት ምእታው ይሕሸኪ። እግርኻ እንተሰሓተትካ ቁረጻ፣ መልሓስካ እንተሰሓተትካ ቁረጻ። እሞ ክትቆርጻ ክሳዕ ክንዚ ተድልየካ ካብ ኮነት ህይወት ካብኡ ይበልጽ። እዛ ናይ ምድሪ ስጋ፣ ናይ ምድሪ መልሓስ፣ ናይ ምድሪ ኢድ፣ ናይ ምድሪ እግሪ እኳ ክሳዕ ክንዚ ካብ ዘይጨንከንካላ ሰማያዊት ህይወት ክትወርስ ከደኣ ካብኡ ንላዕሊ ክትጭክን ይግባእ። ንዝበለጸ እቲ ዝሓሰረ ደርቢ። እግዚኣብሔር ተመስገን ይኹን። እምበኣር ኣሕዋተይ ብክርስቶስ ተጠመቕና ዘበልና ንሕና ካብ ሓጢኣት ሞይትና ንጽድቂ ምእንቲ ክንነብር እቲ ንሓጢኣት ዘገልግል ኣካላትና እውን ተሰቒሉ እዩ እሞ ብእምነት ንመላለስ፣ ብመንፈስ ንመላለስ። እግዚኣብሔር ዝተመስገነ ይኹን። እምበኣር ተፋቲሕና ኢና እሞ ካብ ኣዳም ናብ ክርስቶስ ተሳጊርና ኢና፣ ካብ ሕጊ ናብ ጸጋ። ስለዚ ብጸጋ ብመንፈስ ክንመላለስ ኣምላኽ ይደግፈና። ተዘይቀቲልካዮ ቀትለካ እዩ እሞ ንጸላኢኻ ክሳዕ ሞት ተቃወሞ። ዝወደሓንኩም እግዚኣብሔር ይባርኩም። ኣሜን።